ነዛ መደብ ንኸተተዓናቕፍ ዝጸዓርካ ካሶ። ደንደን እስማዒል። እዚ ናይ ሎማዓንቲ ናይ መራ ስታንዳፕ ኮሜዲ ከመይ ረኺብካዮ? ካብ መጀመርታ ንስኻ ኢኻ ተቐቢልካዮ፣ እቲ ዝነበረ ፕሮግራም ብዙሕ ኣዕሊልኩም ኢኹም። ከመይ፣ ከምቲ ዝሓሰብኩሞ ከይዱልኩም ዶ? እስከ ገለ በለና። መራ፣ እቲ ሓሳብ ገለ ክነቅል እንከሎ ነዕልል ኢና ቀጻሊ። ቴሌፎን ማለት እዩ። ካብ ኣስመራ ኣትሒዝና መሳርሕቲ ገለ ስለ ዝነበርና፣ ጽቡቕ ዝኾነ ክስታይ ኣለና፣ ርክብ ኣለና። ሕጂ ናብ ካልእ ዓድታት ገለ ክኸይድ ገለ ይብል ስለ ዝነበረ፣ ዋ፣ እሞ ናብዚ ኸ ገለ ተባሂልና። በቃ እሞ ደሓን ገለ ኣሕዋት በዓል ማሕሙድ ገለ ገለ ከም ዝግበሩልና እስኪ ገለ ገለ ተባሂሉ ተጌራ ማለት እዩ። ሓረይ መሓሙድ፣ ከመይ ረኺብካዮ እዚ ናይ መርሃዊ ወልዱ ስታንዳፕ ኮሜዲ ሎማዓንቲ? ካብቲ ትጸበኽዎ ንላዕሊ ረኺበዮ። ናይ ብሓቂ ደስ ዝብል፣ ንመጀመርታ ግዜ ብትግርኛ ስታንዳፕ ኮሜዲ ዝከታተል ዘለኹ። ዋላ ብቪድዮ እውን ብዙሕ ኣይረኣኹን ቅድሚ ሕጂ። ሶ ብጣዕሚ ንዓይ ሱርፕራይዝ እዩ ነይሩ። ምስቲ ኩሉ ዝነበረ ቻለንጅስ፣ መጨረሻ ኣብ ግዜኡ መዓልቱን ብኸምዚ ምግባሩ ብጣዕሚ ደስ ኢሉኒ። ብዙሕ ብጣዕሚ ስሒቐ። ኣይ፣ ንዓኹም እንታ ቆርጸልኩም፣ ነቲ ምሳኹም ዘሎ እየ ዝቆርጾ ዘለኹ። ዋ፣ ኣቢሉ። ስታንዳፕ ኮሜዲ ኣብ ግብጺ ንመጀመርያ ግዜ እዩ መራ መጺኡ ኣርእዩና። ከመይ ተዓዚብካዮ? ዋ፣ ናይ ብሓቂ መጀመርያ ኣብ ስርሑ ዓወትን ኣሳልጦን ይምነየሉ። ናይ ብሓቂ ጽቡቕ ነገር፣ ዘሐጉሰካ ነገር ከኣ መሰረት ኣይጸንሐን። ኣብ ግብጺ ክስርሑ ዝጸናሑ ብዓይኒ ስነ ጥበብ ውሑዳት ፍርያት እዮም። ከም በዓል መርሃዊ ኣብ ዓይኒ ህዝቢ፣ ኣብ ዓይኒ ስነ ጥበብ ከኣ ዝያዳ ማለት እዩ ኣትዮም ዘገልግሉ ዘለዉ ጥበብ ካብ ህዝቢ ናብ ህዝቢ መሰረት ብምግባሩ ብዓቢኡ ስታንዳፕ ኮሜዲ ጀሚሩ፣ ሓቦ ገይሩ ንኹሉ መሰናኽል ስዒሩ ከምዚ ዓይነት ፕሮግራም ምድላው ኣነ ብጣዕሚ ኮሪዐ ናይ ብሓቂ። ያ። ብዛዕባ ናይ ስታንዳፕ ኮሜዲ ክዛረብ ተኾይነ፣ ንመርሃዊ ብፍሉይ እንድየ ደድንቖ። ምኽንያቱስ ትሕዝቶ ንግደፎ፣ እቲ ምጅማር ኣብ ሓደ ክትበጽሖ ትኽእል ዲኻ ኣይትኽእልን ዘይትፈልጥ ነገር ክሳብ ክንድዚ ምኻድ ዓቢ ነገር እዩ። ኣብ ዓድና ኣብዚ ሲ ብቕዳይ እዛ መደብ ምስ ተዳለወ ሲ ኣብ ዳሻ ኣብ ጥቓይ ኮይኖም ሲ እንታይ እዩ እዚ ስታንዳፕ ኮሜዲ? ሓደ ሰብ ጠጠው ኢሉ ከኣለናስ 200 300 ከፊልና ክንኣቱ ገለ ኢሎም ክዛረቡ ሰሚዐ ምስ ገሪሙኒ። ሕጂ እዚ እንታይ ካብ ዘይምፍላጥ እዩ። ሕጂ ዋላ እቲ ህዝብና ጎስጓስ ኣድልዮ፣ ጎስጓስ ከዓ በዛ ቪድዮ ማለት እዩ። ሕጂ በዛ ዝሰርሓ ዘሎ እዚኣ ንባዕላ እንድሕር ርእይዋ ሓደ ሰብ ሓደ ስቴፕ ደይብሎ ማለት እዩ። ከምዚ ብጣዕሚ ከነመስግኖ ንደሊ፣ ምኽንያቱ ምሽ ነዊሕ ዓመት ካብ ጥበብ ካብቲ ምሽ መድረኻዊ ነገር ርሒቕና ስለ ዝነበርና፣ ሶ ከነመስግኖ ንደሊ። ከምዚ ገይሩ እሞ ብኽንደይ መሰናኽል ሰጊሩ ኣብ መድረኽ ከምዚኣ ፕራክቲካል ከርእየና፣ ከምዚ ምሽ ንዕኡ ዓብ ዓወት እያ። ነዞም ኣብዚ ዓዲ ከምዚ ዝፍትኑ ገለ ኸኣ ምትብባዕ እያ። ሶ ኣነ ብጣዕሚ ከመስግኖ ደሊ ማለት እዩ። ጽቡቕ ከም ዝገብር ፈልጦ እየ። መራስ ብቕዓቱ ዝኣምነሉ ካብ ሓያል ኮሜድያን፣ ናይ ስታንዳፕ ኮሜዲ ኣዝዩ ካብቲ ኣሰጒምዎ ዘሎ ድሕሪ ሳንዲያጎ ሳይሲ ኣዝዩ ምሽ እቲ ዋላ ፍሎው ይሕሉ እዩ እቲ ዛንታ። ካበይ ጀሚርካ፣ ኣበይ ማእከል ወስደካ፣ ኣበይ ዓጽወካ፣ ገለ ብምሉአን እዚአን ኣለልዩ ገለ እቲ ዛንታ ይነግረካ እዩ ብሓጺሩ። እቲ ክሳይ ዋዛታት እናገበረስ ሙሉእ ዛንታ እዩ ዝነግረካ፣ ሓደ ክሳይ ዝነግረካ ገለ። ሕጂ እዚ ኸኣ እቲ በጺሕዎ ዘሎ ናይ ስታንዳፕ ኮሜዲ ደረጃ ብደረጃ ዓለም ብልክዕ ከም ዘተግብሮ መርሃዊ እዩ ዘርእየካ ማለት እዩ። ኣብ ዝሓለፈ ዝገበሮም ይኹኑ ዋላ ኣብዚ ሕጂ ከምኡ እዩ ዘርእየካ። ሕጂ ልዕሊ ትጽቢተይ ነይሩ ሓቂ ዘረባ፣ ምስቲ ዝነበረ ብዙሕ ገልጠምጠም። ብጣዕሚ ብጣዕሚ ጽቡቕ ደስ ኢሉኒ። ልዕሊ ኩሉ ግን ናይ መርሃዊ ንዓይ ዘሐጎሰኒ ነገር ምስ መሳርሕቲ ኮይኑ ነዚ ነገር እዚ ክውን ንክኸውን ኣብ ግብጺ ምጅማሩ፣ ነቶም ካልኦት ዘይረኣይዎ ነዚ መደብ እዚ ናይ ግብጺ ህይወት ዘይፈልጥዎ ነገር ነዚ ስዒሩ መጺ መርሃዊ ከምዚ ምግባሩ ከመስግኖ ጥራይ ዝኽእል ንዕኡን ንመሳርሕቱን ማለት እዩ። ካልእ ግን ብጣዕሚ ጽቡቕ መደብ ነይሩ። እወ፣ ስታንድ ኣፕ ኮሜዲ ማለት ብኣካል ስነ ጥበብ ማለት እዩ፣ ኣብ መድረኽ ማለት እዩ። ሕጂ ስታንድ ኣፕ ኮሜዲ ንብል ኮልና ኣብ ዓለም ኣብዚ ግዜ እዚ ሲ ስታንድ ኣፕ ኮሜዲ ብፍላይ ኣብዚ ግብፂ ዘለናዮ ልዕሊ ሙዚቃ እዩ። ሕጂ ኣብ ዓድና እውን ከምኡ ንክኸውን ነቲኦም መንእሰያት ዘለዎ ከዓ ብፍላይ ኣብዚ ዓዲ ነቲ ዘለዎም ሓሳባት ኩሉ ግዜ ንክፅዕሩሉ ቻሌንጅስ ከም ዘሎ ስነ ጥበብ ማለት ከዓ ቻሌንጅስ ምዃኑ በዚ ናይ ሎማዓንቲ ተዓዚበ ማለት እዩ። በታ ጓል ከደይ ትጅምር እሱ ደኣ ከማኻ ወዲ ተባዕታይ። በሎ በሎ ጋይም ወደይ። ኣብ ሃገርና ስታንድ ኣፕ ኮሜዲ ንኽዓቢ እንታይ መልእኽቲ ተመሓላለፍ ንህዝብና? ኣይ ቲንክ ዝኾነ ነገር ክዓቢ ኮይኑ ክህልው ኣለዎ ቀዳማይ ደረጃ ማለት እዩ። ማለት ክህልው ማለት ቅድሚ ሕጂ ንኣብነት ኣትሊስት ኣብ ካይሮ ኣይተገብረን። ሕጂ ምግባሩ ጽቡቕ ኣጋጣሚ እዩ። ንማልባሽ ካልኦት ክገብሩ ዝደልዩ ግን ብዝኾነ ምኽንያት ክሳብ ሕጂ ዘይወፁ ነዚ ናይ ሎሚ ሪኦም ክገብሩ ስለ ዝኽእሉ ኩሉ ሻብ ተደጋጋሚ ምስ ዝሰርሕ እዩ። ንዓና ዓቢ መሰረት እዩ። ብፍላይ ነቶም ሕልሚ ናይ ስነ ጥበብ ዘለዎም መንእሰይ ኣብ ግብፂ ካይሮ ዓቢ ነጥቢ መሰጋግሮ እዩ። ምኽንያቱ መርሃዊ ዓቢ ባብ ከፊትልና ኣሎ፣ ነቲ ተዓፅዩ ዝፀንሐ ዓቢ መርሖ በቲንልና ኣሎ። ስለዚ ካልኦት ስነ ጥበባውያን ንዕኡ ስሒቦም መፂኦም ምዞም ኣብ ዘለዉ ናይ ስነ ጥበብ ሕልምን ጋህድን ከተግብሩ ዝደልዩ ስነ ጥበባውያን ሓድሽ ዕዮ ክፈጥሩን ኣብ ግብፅን ዘለና ድማ ብሓድሽ መንፈስ ከተስኡና በዚ መንፅር ይላቦ ማለት እዩ። ኣዝዮም ጸለውቲ እዮም። ከምዚኦም ዓይነት ከም በዓል መርሃዊ ገለ መሰልቲ ኣዝዮም ተሰማዕቲ ጸለውቲ። ካልኣይ ከዓ ኣብዚ እዋን እዚ ሓይሊ ኣይኮነን ዘውድቕ፣ እንታይ ኮሜዲ እዩ ወይ ጥበብ እዩ ጥበብ፣ ገለ ያ። ነቲ ክሳይ ዝገብር። ሕጂ ከምዚኦም ዓይነት ሰባት ከምዚኦም ከም በዓል መርሃዊ ኣዝዮም ተሰማዕቲ ጸለውቲ ምዃኖም ስለ ዝፈልጥ እቲ ዘሎ ስርዓት ድዩ ወይ እቲ ዘሎ ክሳይ ድዩ ገለ ግድን እዩ ከምኡ ከጋጥም። እዚ ብዙሕ ስራሕ የድልዮ እዩ። በቃ እቶም ኣብቲ ሙያ ዘለዉ ሰባት ነዚ ስታንድ ኣፕ ኮሜዲ ዝኾነ መበዋዕውዒ ገይሮም ሲ ሓገዝ ከዓ ካባና ካብ ህዝቢ። ያ፣ እዚኣ ዝተድሊ እያ ሓቅኻ። እዚኣ ሓገዝ ህዝቢ ብፍላይ ኦዲየንስ እወ። ክንሕግዞም ኣለና። ባዕሉ ሎማዓንቲ ዝነበረ ፀገም ናይዛ ዓድስ ርኢኹምዎ ኢኹም። እወ። ኩላትና ተሓባቢርና ስለ ዝገበርናዮ ግን ኣብዚ ደረጃ እዚ ክበፅሕ ክኢሉ ማለት እዩ። ዝግባኣኩም እዩ። ሕጂ እዚ ኩሉ ሰብ ኣብዚ መፂኡ ዘሎ ነዚ ናይ ሎማዓንቲ ክዕዘብ ብዙሕ ነገር ገዲፉ እዩ መፂኡ ዘሎ። ዝበዝሕ ሕጂ ኣይፈልጥን ደይኮነስ ዋላ ድፈልጥ ወይ ብኸፊል ድፈልጥ መፂኡ ኣሎ። ብዓብዩ ግን ሕጂ ብዙሕ ፈሊጡ ኸይዱ ኣሎ። ሕጂ እታ መደብ እንታይ ኣቕሪቡ ወይ እንታይ ትትሕሶ ደይኮነት ዓብ ነገር ንዓይ ክሳብ ክንድዚ መስዋእቲ ይኸፍል ብምህላው የድንቆ ኣነ። ኣዝዩ ዝምስገን ስራሕ ኣርእየና፣ ኣብ መወዳእታ ዓጊብና ናብ ከምዚኦም ዓይነት ደረጃ ይበፅሕ ምህላው መራ ዘርኣየኒ ቦታ እያ። ግብፂ ሲ ብቕዓት ናይ ናይ ብሓቂ። ከምዚ ኣዝዩ ጸላዊ ኣዝዩ ተፈራሒ ገለ እናኾነ ይመፅእ ከም ዘሎ ሲ ብግልፂ ርኢና ኣለና። ሕጂ ካብ መርሃዊ ሎማዓንቲ እንታይ ኢና ንምሃር? እቲ ቻሌንጅስ ገዲፉ ነቲ ዕላምኡ ንኽበፅሕ ሲ ፃዕርታት ከም ዝገብር ማለት እዩ። መርሃዊ ምፅኡ ጥራይ ዘይኮነ ሕጂ ካልኦት ሰባት ድሕሪ መርሃዊ እውን ክመፁና ክንፅበ ኢና። እቲ ካልእ ዕማም ናይ ስነ ጥበብ ብደርፊ ብሾርት ሙቪ ብካልእ ዓበይቲ ፊልምታት እዩ ተሓፂሩ ዘሎ ህዝብና። ስለዚ ስታንድ ኣፕ ኮሜዲ ዝያዳ ንህዝቢ ከም ተመራኽብሎ ዝፀንሐ ዓብዪ ናይ ምንቕቃሕ ነገር ደሎ ብጀካ ፋኒ ካልእ ዝኾነ ናይ ጓሂ ነገር ደይረኣዮ ኢንጆይ እንዳገበርካ ትመሃረሉ ትዛነየሉ ስለ ዝኾነ ክንዲ ሎሚ ከዓ ድዋዘ መንእሰይ ስለ ደይበዝሐ ዝያዳ ናብኡ ሽፍት ክንገብር ብፍላይ እቶም ናይ ስታንድ ኣፕ ኮሜዲ ሜላ ኣካይዳ ሕክያ ዕላላት ገለ ዝፈልጡ ሰባት ኣብ ስነ ጥበብ ዘለዉ ወይ ኣብ መሰረት ዘለዉ ዝያዳ ነዚ ናይ መርሃዊ ነገር ሪኦም ወይ እውን ናይቶም ዓበይቲ ኣያታትና ሪኦም ክስዕብዎ በዚ መገዲ እዚ ይላቦ ማለት እዩ። እውይ መሓዛይ ተዳ በጭጭኪ። እታ ካልኣይቲ እታ ትቕብል ኣቢላ ማች እንደ ሓሲበያ። እንድሕር ደኣ ሃልዩ ብተደጋጋሚ እንድሕር ደኣ ቀፂሉ እዚ ፕሮግራም እዚ ብመርሃዊ ጥራይ ዘይኮነ ብካልኦት እውን ኮሜድያናት እንድሕር ደኣ ተገይሩ ኣይ ቲንክ ክዓቢ ክእል ዝብል ግምት ኣለኒ። ብመጠኑ እቲ ኣብ ኣርት ዘሎ ሰብ ብምሉኡ ስታንድ ኣፕ ኮሜዲ እንታይ ምዃኑ ሲ ነቲ ኣብ ከባቢኡ ዘሎ ሰብ ዋላ እንተሓቢሩ ዕቤት ኣሎ። ሕጂ መርሃዊ ብናቱ ይፅዕር ኣሎ። መርሃዊ ንኽዓቢ ወይ ከምኡ ካልኦት ንኽፈሪ ከዓ ናይ ኩላትና ስራሕ ኮይኑ ይስምዓኒ። ክከታተሎ እቲ ህዝቢ ፅቡቕ ነገር እዩ። ክትከታተሎ ኣለካ ገለ ኢልካ ክትምዕዶ ገለ ፅቡቕ ነገር እኒ ግን ባዕሎም ክስሕብዎ እዮም። በቲ ያው ንኽርድኦ ግን ነቲ ሰብ መረዳእታ ክትህብ ማለት እዩ። እወ። ጥበብ ምዃኑ። እያ ኣካል ጥበብ ምዃኑ እወ ንኽርድኦ ስራሕ ዘድልዮ እዩ ብርግፅ። መርሃዊ እንኳዕ ደሓን መጻኻ። ሕጂ ደኣ ምኻድና እዩ። እንኳዕ ደሓን ከድካ እዩ። ግብፂ ከመይ ረኺብካያ? ግብፂ ቤላ ብጣዕሚ ፅቡቕ። እቲ ኣብ መደብ ይበልናዮ ገለ ልዕሊ ኩሉ እቲ ሰቡ፣ እቲ ኣብዚ ዝነብር ብምሉእ ሰብ ኣዝዩ ተሓባባሪ፣ ኣፍቃሪ፣ ወሻሎ ኣኽባሪ ሰብ ገለ ብምዃኑ ገለ ናይ ብልቢ ከምኡ ከማን ኢለ ነይረ ኣብቲ መደብ። ካብ ኩሉ ዝገሽኩ ዓድታት፣ ኦፍ ኮርስ፣ ኩሉ ሰብ ኣኽባሪ ሰብ እዩ፣ ገለ እቲ ህዝብና ሓቂ ሓይሽ፣ ግን ከም ናይ ግብፂ ዘሎ ህዝቢ ዘኽብር፣ ኣኽቢሮምኻ፣ የፍቅሩኻ ገለ ምሻሎ፣ እቲ ከምቲ ኣብ ኣስመራ ዘሎ ህዝብኻ ኮይኑ ዝስማዓካ ማለት እዩ። ገዛኻ ዘሎ ኮይኑ ዝስማዓካ። ግደፍ፣ ከተፍቱ ኢልካ ከይትኾን ካብዚኣ ክሳብ ትኸይድ። ኖ፣ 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 ናይ ብልቢ። እቲ ማለትሲ ሓቂ ንምዝራብ ብጣዕሚ እየ ከማን ደመስግኖ። ያ። ከምዚስ ካብ ትፅቢተይ ንላዕሊ ይኾን። ግብፂ ዓዲ ዓረብ ምስ ምዃኑ፣ ቻለንጅ ዘሎ እንድዩ? ቁሩብ ካብቲ ካልእ ዓድታት ፍልይ ዝበለ፣ ገለ ክትብለና? ብድሆ ቻለንጅ ድዩ? ኤምባሲ። እዞም ኤምባሲ ዝበሃሉ እዛ ዓዲ ዘለዉ ቀበሌ እየ ድብሎም። ቀበሌ። ኖ፣ ኖ፣ ናይ ገዛውትና ማ ኣይኮኑን እዮም። ወላ ኣንቲ እዚኦም ቀበሌ እዮም። ኣዝዮም ብዙሕ ቻለንጅ ኣሕሊፎምልና ኣለዉ። ናይ ጌጋ ርድኢት ክኸውን ይኽእል እዩ፣ ዋላ እንታይ እዩ ኣይፈልጥን እየ ገለ ግን። ማለትሲ ከመይ ተራእዩ እዚ መደብ ገለስ ኩሉ ሰብ ርእይዎ እዩ። መደብ እንዳሓባእኻ ገለ ገለ እዩ። ፋይናሊ ግን ናይ ኣምላኽ ይዓቢ። ኣምላኽ ከዓ ክውንቲ ገይርዋ ማለት እዩ። እወ፣ መወዳእታስ ተዓዊትካ ኢኻ። እንታይ ክብለካ ደልየ ኣነ? ምስቲ መጀመርታ ኣብዚ ዓዲ ምምጻእካ ንስኻ ክትተባባዕ እንድዩ ዝግባኣካ ነይሩ። ግን፣ ከም ግብፂ ተቐማጢት መጠን ኣብ ክንድኦም ኮይነ ይቕሬታ ክሓተካ። ና፣ ና። ይቕሬታ ገለ ደድልየ ኣይኮነን እኮ። ከምዚ እንታይ ኮይኑ ኣሎ ሎም መስለኪ? ብሓፈሻ ኣብ ዝኾነ ዓዲ ምርኢት ከተርኢ ትኽእል ኢኻ ሕጂ። እንታይ ዓይነት ኣይድያ ይመጽእ ዘሎ ገለ ይፈልጥን እየ። እቲ ሰብሲ ኣብ ክልተ እዩ ተማቒሉ ዘሎ። ሕጂ ናብ ሓደ እዩ ተዘይተጸጊዕኻ መደብ ክተሕልፈሉ ትኽእል። ብፍላይ ከምዚ ናትና ናይ ላይፍ ሾው ማለት እዩ። ሕጂ፣ to be honest ሲ ወይ ደጋፋይ ክትከውን ኣለካ ወይ ተቃዋማይ ክትከውን ኣለካ። ካብ ክልቲኦም እንተዘይኮንካስ መደብ ከይረኣኻ እውን ክትምለስ ትኽእል ኢኻ። ኦኬ፣ ሕጂ ብዛዕባ ኣርት ጥራይ ክትሓልም ሲ ትኽእል ኢኻ ማለት እዩ። ከምኡ እዩ ኮይኑ ዘሎ፣ ዘሎ እንደ፣ ከምቲ ክስታይ ዝበሉ ምስቶም ዝወፁ የውፃና። ብዝኾነ መርሓዊ ኣነ እንታይ ክብለካ ደልየ፣ ካብዚ ኩሉ ኣርቲስት ንስኻ ናይ መጀመርያ ኣለውኒ ኣሕዋተይ ኢልካ ተገዲስካ ኣብዚ ክትበፅሓና፣ ምሕሳብካን ምትግባርካን ብጣዕሚ ኢና ነመስግነካ መርሓዊ። ዝተረፈ፣ ንህዝቢ ክትብሎ ትደሊ ነገር እንተሃልዩ ወይ ነዞም ኣብዚ ዓዲ ዘለና ስነ ጥበባውያን ክንከውን ንሓስብ ዘለና ገለ ማለት እዩ። እዋ፣ ንኩሉ ሰብ ከመስግኖ ይደሊ። ዋላ ነቶም መደብ ከተዓናቕፎ ዳሕሰቡ ገለ እውን ከመስግኖም የደሊ። ማለት ሲ ንኩሉ ብማዕረ፣ እየ ደመስግኖ። ማለት ኩሉ ሰብ መፅሓፉ እንዲ ድፅሕፍ፣ ሕጂ ክብን ወደቕን ገለ ኣሎ። ሕጂ ኣካልቲ ቻሌንጅ ብምዃኖም ገለ ኬፍ በኒ ኣነ። ያ። ፅባሕ ንጎ እውን ሲ ከተዘንትወሉ ከለኻስ ስሙዝ ካብ ዝኸውን ሲ፣ ከምዚ ሕሊፍና ኢልካ ትዕለሉ፣ ጥዑም ዕላል ከም ንዕልል ፅባሕ ንጎስ ገይሮምና ኣለዉ። ኦፍ ኮርስ የመስግኖም እየ። ሓድሽ ዛንታ እዮም ሸይጦም ኢለ ሩዋንዳ እንድሕር ከይድ ኮይነ ኣለኹስ፣ ሓድሽ ስክሪፕት ሒዘ ከይድ ኣለኹ። የመስግኖም እዩ ዝግባእኒ ማለት ወላ ካብዚ እንድሕር እቲና ኮይናስ ፍርቂ እውን ብፅሖም እዩ። ሕጂ ስለዚ ተጠቂምካልና ኢኻ ማለት እዩ። ኦ፣ ዜሮ፣ ዜሮ። ሕጂ ከምኡ እየ ድብል፣ ንኩሉ ሰብ የመስግኖ እየ ብጣዕሚ። ንኩሉ ኣብዚ ዕዱም፣ እያ። ስነ ጥበባዊ ደንደን እስማዒል ብጣዕሚ ካብ ልበይ የመስግኖ። ንዕቑባይ ተኽለ ካብ ልበይ የመስግኖ። ካብ መጀመርያ ክሳብ መወዳእታ ነዚ መደብ ክውን ክኾኑ፣ ብጣዕሚ ዝፀዓሩ ኣሕዋተይ እዮም። ኣዝየ የመስግኖም በዚ ኣጋጣሚ። ነቲ ህዝቢ ከዓ ብምሉኡ ማለት እዩ። እዚኣ ከም መፈተኒ እምበረይ፣ እዋ። ተስፋ ገብር ፅባሕ ኣብ ቀፃሊ፣ ብፅቡቕ ተዳሊና፣ ብፅቡቕ ኣወዳድባ ማለት እዩ። ኣብ ሓዲኡ ኮይነ ይመፅእ ይኸውን ተስፋ ገብር ማለት እየ። ብኻልእ ኣመዳድባ ገይረ እዚ ገለ ክመፅእ እየ። የመስግኖም ብጣዕሚ ንኩሎም። ንዓኹን የዱ የመስግነኪ። ንኩላቶም የመስግኖም ማለት እዩ። ኦኬ፣ እንሻኣላህ ኣብ ዓረብ ዶ ተጠቂመ? ሶሪ። ዓረብ ከዓ ክኢልካ ኢኻ። ብዝኾነ፣ ከማኻ ዝኣመሰሉ ኣርቲስት ናይ ዓድና፣ በዚ ናትካ መንገዲ ተኸቲሎም ክመፁና ተስፋ ንገብር። መራ ሓወይ ብልቢ ኢና ነመስግነካ። ኣብ መወዳእታ ግን ዝኾነ ክትብሎ ትደሊ ተረፍ እንተሃሊካ? ቴንክ ዩ እየ ክብል ደሊ ንኹሉ ሰብ። መጀመርያ ነዚ መደብ ክውን ክኸውን እግዚኣብሔር ስለ ዝፈቀዶ እግዚኣብሔር ብጣዕሚ የመስግኖ። ንኩላቶም ነዞም ኣቐዲመ ክጠቕሰልክ ዝፀናሕኩ ንኩሎም ንፊሊ፣ ቪቲኤል ፊልም ፕሮዳክሽኖም፣ ንኩሎም ንስቲቭ፣ ንመን ገዲፍካ ንመን ክትብል ገለ ምሻ ኣለዎ። ንኩላቶም ኣብዚ ክሳብ እዛ ሰዓት እዚኣ ኣብ ጎነይ ዝኾኑ ካብ ብልቢ ኣርዴልዋ ብምልኦም፣ ፈይሰል ብምልኦም፣ ጋራጅ ብምልኦም ማለት እዚ ኩሎም እቲ ህዝብና ዝርከቦ ብምልኦም የመስግኖም። ሓንቲ ክዛረባ ድደሊ መልእኽቲ ናይ መወዳእታ ገለ ግን ዝኾነ እቲ ዝኾነ ኣካል ናይ መንግስቲ ክኸውን ይኽእል፣ ናይ ዝኾነ ክኸውን ይኽእል፣ ኣብ ሕልምታቱ ኣብ ምብፃሕ ወይ ሓሳባቱ ኣብ ምትግባር ገለ እቲ ዝለዓለ እጃም ክፃወቶ ዘለዎ እሱ እዩ። ተዘይኮይኑ፣ ብዙሕ ሰብ ብሰንኪ ከምዚ ምንፃግ ስለ ዝበዝሖ ኣብዚ የድሊ ኣቱ ኣሎ። ሕጂ ንዕኦም እንታይ እየ ዝብሎ? ማለት ሲ እንተኽኢልኩም ክትሓቑፉና ፈትኑ፣ ኣይከኣልኩምን ከዓ ሻት ማለት ሲ ኣፍኩም ተዓፂኹም ፅቡቕ እዩ ማለት ሰብ ከይሃድም ፅባሕ ንጎ ኣነ እዚኣ ናተይ ትዕዝብቲ እያ። ገለ ካልኦት እውን ሰባት ኣለዉ ዝዕዘቡ፣ ገለ ነቶም ካልኦት ግን ነቲ ህዝቢ ብፍላይ ነዚ ካይሮ ዝነብር ህዝቢ ገለ ከምቲ ክብሩ፣ ከምቲ ዘፍቅረካ፣ ከምቲ ገለ፣ ብከምዚ ዓይነት ማኔጅመንት ክትሕዞ ፌር ስለ ዘይኮነ ኣትሊስት ምሕደሩ ተዓራሪቱ ዘሎ ኣብኡ ዝሓሹ ሰባት፣ ዝሓሹ ፕሮዳክቲቭ ዝኾኑ ሰባት፣ ኣፍረይቲ ዝኾኑ ሰባት ኣዝዮም ብሰንኪ ከምዚ ካብ ዝእለዩ ኣትሊስት ነቲ ኣካይድኦም ምሕደርኦም ገለ ከስተኻኽልዎ ይደሊ። ዝኾነ ቴንክ ዩ ከዓ ክብሎም ይደሊ ማለት እዩ። ኦኬ፣ መራ ሓወይ፣ ንሕና እውን ብጣዕሚ ኢና ነመስግነካ። ቴንክ ዩ፣ ቴንክ ዩ።